ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ሕጂ ድማ ንእግዚኣብሔር ብሓንሳብ ኮይና ክነምልኾ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ሎሚ እውን ሓድሽ ነገር ኣለዎ። እታ ትጽበዮ ነፍሲ ድማ እግዚኣብሔር ሰናይ እዩ ኩሉ ግዜ። ሃሌሉያ። ስሙ ዝተባረኸ ይኹን። ሃሌሉያ። ሃሌሉያ። ስምካ ይባረክ እግዚኣብሔር። እስከ ኣመስግንዎ፣ ብምስጋና ኣብ ቅድሚ እግዚኣብሔር ንቕረብ። ሃሌሉያ። እቲ ዘመስግነኒስ የኽብረኒ ኢሉ። ሃሌሉያ። ምስጋና ይላይ ቤት ዝብሎለኒ። ሃሌሉያ። ዝብሎለኒ ብዛዕባኻ መልሲ ጸሎተይ ስለ ዝኾንካ፣ ዝብሎለኒ ብዛዕባኻ ትርጉም ምንባረይ ስለ ዝኾንካ፣ ዝብሎለኒ ብዛዕባኻ መልሲ ጸሎተይ ስለ ዝኾንካ፣ ዝብሎለኒ ብዛዕባኻ ትርጉም ምንባረይ ስለ ዝኾንካ፣ ዕጣነይ ክዓጥን ክኣቱ መቅደሱ፣ ምስጋናይ ዝማረይ ይምላኣዮ ቤቱ፣ መሰለይ ነገረይ ኩሉ ኣቤዶዩ፣ ታሪከይ ዝልውጥ የሱስ ጎይታዩ፣ ዕጣነይ ክዓጥን ክኣቱ መቅደሱ፣ ምስጋናይ ዝማረይ ይምላኣዮ ቤቱ፣ መሰለይ ነገረይ ኩሉ ኣቤዶዩ፣ ታሪከይ ዝልውጥ የሱስ ጎይታዩ፣ ታሪከይ ዝልውጥ የሱስ ጎይታዩ፣ ታሪከይ ዝልውጥ የሱስ ጎይታዩ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ታሪካ ታሪከይ ዝልውጥ ጎይታ ኣብ ማእኸልና ኣሎ። ሃሌሉያ። ሕቶና፣ ሕቶኺ፣ ሕቶና ኩሉ ዝምልስ እግዚኣብሔር ኣብ ማእኸልና ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ንጸባበዮ እስከ። ሃሌሉያ። ኦ ሃሌሉያ። ተመስገን እግዚኣብሔር። ሃሌሉያ። እስከ ሎሚ ትብልዎ ኣለኩም ዶ ነዚ ጎይታ? ሃሌሉያ። ምስጋና ተለኩም። ሃሌሉያ። ኣብ መንፈስ ኣምላኽ ኣቲና። ሃሌሉያ። ኣብቲ ህላውነቱ ኣቲና ነዚ ጎይታ ዝነምልኮ እስከ። ሃሌሉያ። ዕጣነይ ክዓጥን ክኣቱ መቅደሱ፣ ምስጋናይ ዝማረይ ይምላኣዮ ቤቱ፣ መሰለይ ነገረይ ኩሉ ኣቤዶዩ፣ ታሪከይ ዝልውጥ የሱስ ጎይታዩ፣ ዕጣነይ ክዓጥን ክኣቱ መቅደሱ፣ ምስጋናይ ዝማረይ ይምላኣዮ ቤቱ፣ መሰለይ ነገረይ ኩሉ ኣቤዶዩ፣ ታሪከይ ዝልውጥ የሱስ ጎይታዩ፣ ታሪከይ ዝልውጥ የሱስ ጎይታዩ፣ ታሪከይ ዝልውጥ የሱስ ጎይታ እዩ። ሃሌሉያ። ንክዝምረልካ ንኽውድሰካ መዝሙረይ ጌርካዮ ፈልፋሊ ማይ ዒላ። ንኽዝምረልካ ንኽውድሰካ ኣምልኾይ ጌርካዮ ፈልፋሊ ማይ ዒላ። ንኽዝምረልካ ንኽውድሰካ መዝሙረይ ጌርካዮ ፈልፋሊ ማይ ዒላ። ንክዝምረልካ ንኽውድሰካ ጸሎተይ ጌርካዮ ፈልፋሊ ማይ ዒላ። ንክዝምረልካ ንኽውድሰካ ኣምልኾይ ጌርካዮ ፈልፋሊ ማይ ዒላ። ንክዝምረልካ ንክውድሰካ ጸሎተይ ጌርካዮ ፈልፋሊ ማይ ዒላ። ሃሌሉያ፣ ሃሌሉያ። ኣምልኾና ጌርካዮ ፈልፋሊ ጎይታ፣ ሃሌሉያ። ዝማሬና ጌርካዮ ፈልፋሊ፣ ሃሌሉያ። ኦ፣ ሃሌሉያ። ኢየሱስ ስምካ ይባረክ፣ ሃሌሉያ። ኣምልኾና፣ ዝማሬና፣ ውዳሴና፣ ሃሌሉያ። ይዕረግ ኣብ ቅድሜኻ፣ ሃሌሉያ፣ ከም ጥዑም ጨና፣ ሃሌሉያ። ኦ፣ ሃሌሉያ። ኢየሱስ፣ እስከ እልልታኹም ይሰማዕ፣ ሃሌሉያ፣ ነዚ ጎይታ እዚ፣ ሃሌሉያ። ኣምልኾኹም ይሰማዕ፣ ሃሌሉያ፣ ኣብ ቅድሚ እግዚኣብሔር፣ ሃሌሉያ። ኦ ኢየሱስ፣ ሃሌሉያ። ኣዳራዲያና ማሰንት ሃሌሉያ። ንክዝምረልካ ንኽውድሰካ መዝሙር ጌርካዮ ፈልፋሊ ማይ ዒላ። ንኽዝምረልካ ንኽውድሰካ ኣምልኾይ ጌርካዮ ፈልፋሊ ማይ ዒላ። ንኽዝምረልካ ንኽውድሰካ ጸሎተይ ጌርካዮ ፈልፋሊ ማይ ዒላ። ሃሌሉያ። እሰይ ኢየሱስ፣ ሃሌሉያ። እሰይ ኢየሱስ፣ ሃሌሉያ። ዝግባኣካ ኣምልኾ፣ ዝግባኣካ ውዳሴ፣ ዝግባኣካ እልልታ ኣብ ቅድሜኻ ነምጽኣልካ ኢየሱስ፣ ሃሌሉያ። ኢየሱስ። ሃሌሉያ። ታተ ታተ ዘበለ ፍቅሪ ኣሎካ። ሃሌሉያ። ኢየሱስ። ሃሌሉያ። ኦ ኢየሱስ። ሃሌሉያ ኢየሱስ። ኦ ራባጃና ማዲያላ ባጋስ። ታተ ታተ ዘበለ ፍቅሪ ኣሎካ፣ ነዊሕ ኢለ ከመስግነካ። ታተ ታተ ዘበለ ፍቅሪ ኣሎካ፣ ነዊሕ ኢለ ከዝምር። ክዝምር ክዝምር እቲ ዝገበርካለይ፣ ክዝክር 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 እቲ ዘሕለፍካኒ ክዝክር ክዝክር። ኦ የሱስ ሃሌሉያ። ኦ የሱስ ሃሌሉያ። እቲ ሓያል ዓቢ ነገር ገይሩለይ ዘኪርዎ ንኩሉ ውርደተይ። እቲ ሓያል ዓቢ ነገር ገይሩለይ ዘኪርዎ ንኩሉ ውርደተይ። እቲ ሓያል ዓቢ ነገር ገይሩለይ ዘኪርዎ ንኩሉ ውርደተይ። እቲ ዓቢ ምሕረት ንሰላመይ ለዊጥዎ። እቲ ዝኸብደኒ ጾር ወሲድዎ። ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። ከመይ ዶ ይኾነሉ እቲ ናተይ ነገር ጎይታ ይኽበር። ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። እቲ ሓያል ዓቢ ነገር ገይሩለይ ዘኪርዎ ኩሉ ውርደተይ። እቲ ሓያል ዓቢ ነገር ገይሩለይ ዘኪርዎ ኩሉ ውርደተይ። እቲ ዓቢ ምሕረት ንሰላመይ ለዊጥዎ። እቲ ዝኸብደኒ ጾር ወሲድዎ። ከመይ ዶ ይኾነሉ እቲ ናተይ ነገር ጎይታ ይንበር። ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። ሃሌሉያ። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ኦ ሃሌሉያ። ሃሌሉያ ኢየሱስ፣ ነመስግነካ እግዚኣብሔር። ሃሌሉያ፣ ንባርኸካ ኣለና እግዚኣብሔር። ሃሌሉያ ማለትና ኮይኑ ንውድሰካ እግዚኣብሔር። ሃሌሉያ። ኣበይ መሃለና ኢየሱሰይ፣ ኣበይ መሃለና ጎይታ። ሃሌሉያ። ኣምልከካ፣ ባርከካ ኢየሱስ። እሰግደልካ ብፍታወይ፣ እግዝኣካ፣ ኣምልከካ፣ እባርከካ ኢየሱስ፣ እሰግደልካ ብፍታወይ ኣካ ኣምልከካ ባርከካ ኢየሱስ እሰግደልካ ብፍታወይ ኣካ። ሃሌሉያ፣ ሃሌሉያ። ክባርኮ ኣምላክ ክባርኮ ክባርኮ ኢየሱስ ክባርኮ ክባርኮ ኣምላክ ክባርኮ ክባርኮ ኢየሱስ ክባርኮ ኢየሱስ እኮ እዩ ንህይወተይ ዝተመቸወ። ጎይታ እኮ እዩ ብህይወት ነባሪ ዝበለ። ካብቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ከምቲ ዝበሎ ምግባር እግዚኣብሔር ልማዱ እዩ። ከም ተዛረቦ ምግባር እግዚኣብሔር ልማዱ እዩ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ። ልማዱ እዩ እግዚኣብሔር ሎሚ እውን ሰናይ ነገር ምግባር። ሃሌሉያ። ልማዱ እዩ ሎሚ እውን እግዚኣብሔር ኣባና ጽቡቕ ነገር ምግባር። ሃሌሉያ። ካብቲ ሰናይነቱ ዝተላዕለ። ሃሌሉያ። ሃሌሉያ፣ ኢየሱስ ስምካ ይባረክ። ሃሌሉያ። እግዚኣብሔር ሎሚ እውን፣ ሃሌሉያ፣ ንነፍሲ ወከፍና፣ ሃሌሉያ፣ ክራኸበና እዩ። ሃሌሉያ። መንፈሱ ኣሎ ኣብ ማእኸልና። ሃሌሉያ። ሕቶና ክምለስ እዩ። እግዚኣብሔር ይባረክ። ሃሌሉያ። እቲ ንጽበዮ እግዚኣብሔር ሎሚ እውን ሰናይ ነገር ኣለዎ። ሃሌሉያ። ኣብ ነፍሲ ወከፍ ህይወት ጽቡቕ ነገር ኣለዎ እግዚኣብሔር። ሃሌሉያ። ካብቶም ውድቀተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ሃሌሉያ። ሃሌሉያ። ኢየሱስ። ካብቶም ጉድኣተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላል ኣኽናፍካ እውን ሰዊርካኒ። ጽላላት ናብካ እውን ሰዊርካኒ። ካብቶም ጉዳተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ሓይልኻ ጌርካ ከፊልካኒ። ኣብ ጽላላት ናብካ እውን ሰዊርካኒ። ተመስገን ኣምላኸይ፣ ተመስገን ኢየሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። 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 ሃሌሉያ! ስሙ ይባረክ። ሃሌሉያ! ኣብ ጽላትና፣ ሃሌሉያ! እናከለለ እናኸወለ ኣብ ሃሌሉያ! ስሙ ይባረክ ኢየሱስ። ሃሌሉያ! ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ንሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንእኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንእኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንእኡ ክብሪ ይኹኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ። ሃሌሉያ! እግዚኣብሔር እንታይ ይሰኣኖ፣ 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 እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ክብሪ ይኹኖ፣ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ክብሪ ይኹኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ፣ እግዚኣብሔር እንታይ ይሰኣኖ። ሃሌሉያ! ሃሌሉያ! ኣስካራ ዲያና ማሳ ኢየሱስ። ሃሌሉያ! ሃሌሉያ! ካብቶም ውድቀተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ኣብ ጽላላት ናብካ እውን ሰዊርካኒ። ካብቶም ጉድኣተይ ዝደልዩ ጸላእተይሲ፣ ካብቶም ጥፍኣተይ ዝደልዩ ከሰስተይሲ፣ ከም መርዓት ዓይንኻ ጌርካ ከሊልካኒ፣ ሓሊኻኒ፣ ኣብ ጽላል ኣክናፍካ እውን ሰዊርካኒ። ተመስገን ኣምላኸይ፣ ተመስገን ኢየሱሰይ፣ ተመስገን ኣምላኸይ፣ ስምካ ይኽበረለይ። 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 ብምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ብምሕረቱ ኣባይ ዝገበረ እግዚኣብሔር፣ ኣባይ ዝገበረ፣ ሰላሙ ኣባይ ዝገበረ እግዚኣብሔር፣ ኣባይ ዝገበረ። ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ፣ ከመይ ኢለ ደኣ ዘይዝምረሉ፣ ከመይ ኢለ ደኣ ዘይቃንየሉ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ብኡ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ፣ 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 እግዚኣብሔር እንታይ ይሰኣኖ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ኦ፣ ሃሌሉያ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ፣ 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 እግዚኣብሔር እንታይ ይሰኣኖ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ዝተባረኸ ይኹን። እግዚኣብሔር ሰናይ እዩ። ሃሌሉያ። ሃሌሉያ። ምሕረቱ ድማ ንውልድ ወለዶ ይነብር። ሃሌሉያ። ብምሕረቱ እናኸወለ፣ ሃሌሉያ፣ ብምሕረቱ፣ ሃሌሉያ፣ እናኸለለ ኣብዚ ኣብፂሑና ኣሎ እሞ ስሙ ይባረኽ። እዚ ጎይታ፣ ሃሌሉያ፣ ምስጋና ይግብኦ እዩ። ሃሌሉያ። እልልታና ይግብኦ እዩ። ኣምልኾና ይግብኦ እዩ። ሃሌሉያ። እስከ ሃሌሉያ፣ ኣብቲ ዘለኹሞ ንጎይታ ባርኽዎ ብዕልልታ፣ ብጣቕዒት። ሃሌሉያ። ንሱ ዝሪኦ፣ ንሱ ዝሰምዖ። ሃሌሉያ። ሃሌሉያ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር ይሰኣኖ። ካብኡ እዩ ኩሉ ኮይኑለይ፣ ኩሉ ተገይሩለይ፣ ንኡ ክብሪ ይኹኖ እግዚኣብሔር እንታይ ይሰኣኖ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ጎይታ የሱስ ኣዕዚዙ ይባርኩም። ካብኡ እዩ ኩሉ ኮይኑልና። ካብኡ እዩ፣ እግዚኣብሔር ይባረኽ። ብኡ ንኡ እዩ ድማ እግዚኣብሔር ይባረኽ። ስሙ ይባረኽ። ስለዚ ማይክ ፍሪ፣ ጎይታ የሱስ ይባርኩም። እግዚኣብሔር ይመስገን። Thank you ያሩ፣ እግዚኣብሔር ይባርካ። ክብሪ ንኣምላኽና ይኹን። የሱስ ጎይታ እዩ። ዌልካም ኩላትኩም ብድጋሚ እንኳዕ ደሓን መጻኹም። እግዚኣብሔር ዝተመስገነ ይኹን። እዚ ኣብ ኩሉ ግዜ ሰመር ናይ ምዝርጋሕ ወንጌል መደብ ንገብሮ ዝነበረ እዩ። በዚ ዘሎ ኩነታት ብኣካል ክንገብሮ እኳ እንተዘይከኣልና፣ ብመንገዲ ቴክኖሎጂ ድማ ጌርና ፕሮግራም መደባት ክንሰርዕ ዝረድኣና ዝደገፈና እግዚኣብሔር ሕጂ እውን ምሕረቱን ጸጉን ዘብዝሓልና እግዚኣብሔር ዝተባረኸ ይኹን። እግዚኣብሔር ይባርካ ያሬድ። እምበኣር ሎም መዓልቲ ድማ ዘገልግለና ቃል እግዚኣብሔር ና ዝመጽእ ሓውና ወንጌላዊ ሳምሶን መብራህቱ ተስፋ እዩ። እግዚኣብሔር ይመስገን። ደጋጊሙ ናብ ቤተ ክርስቲያን መጺኡ ስለ ዝነበረ ኩላትና ንፈልጦ ኢና። ነዊሕ ዓመታት ወንጌል ዘገልገለ እዩ። እግዚኣብሔር ዝተመስገነ ይኹን። ኣብ ዓዲ እንግሊዝ እዩ ዝነብር። ኣብ ቤተኤል ቤተ ክርስቲያን ድማ የገልግል። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሕጂ ሎም መዓልቲ መድረኽ ንኡን ንመንፈስ ቅዱስን ክሓድግ እየ። ስለዚ እግዚኣብሔር ይመስገን። ኩላትና ዌልካም ንበሎ። እንተኽኢልኩም ቪድዮታትኩም ክፈትዎ እሞ እንዳረኣየኩም ድማ ከገልግለኩም መታን ከገልግለና። እግዚኣብሔር ይባረኽ። ብተወሳኺ እውን ኣብቲ ዩቲዩብ ስለ ዘሎ ሼር ክትገብርዎ ትኽእሉ ኢኹም። ጎይታ የሱስ ይባርኩም። ወንጌላዊ ሳምሶን ናባኻ። Thank you። ጎይታ ይባርኽኩም ቅዱሳን። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ኣባኻትኩም ይኹን። ስማዕ ክህሉ ተስፋ ገብር። ስማዕ ኣሎ ወንጌላዊ። ስማዕ ኣለኹ፣ ያ። ተስፋ ገብር። እግዚኣብሔር ይባርኽኩም። የቐንየለይ ፓስተር ሙሴ፣ ኩልኹም ቅዱሳን ስለ ዝገበርኩምለይ ዕድመ ብዓቢ ክብሪ እየ ዝስበዮ። ሰብ ካልጋሪ ድማ ኣነ ምጻኢ ጥራሕ ኣይመስለንን፣ ኣነ ኣባል ኢለ እየ ነብሰይ ዝኣምና፣ ዕሽር ካብ ዘይከፍል እኳ ብዙሕ እንተገበርኩ። ስለዚ ኣብ ቤተ እየ ዘገልግል ዘለኹ ኢለ እየ ዝኣምን ማለት እዩ። እግዚኣብሔር ይባርኽኩም። ብዙሕ የቐንየለይ። ኣዝየ ከዓ ዘፍቅረኩም፣ ዝፈትወኩም፣ ዘኽብረኩም ድማ ነፍሲ ወከፍኩም። ተስፋ ንገብር ሓደ መዓልቲ ክንራኸብ ብኣካል ድማ፣ ሕጂ እኳ ብስእሊ ንረአ ኣለና። እዚ እውን ኣይሰኣን እዩ። የቐንየለይ። ብዛዕባ ፓስተር ሙሴ ብፍላይ የቐንየለይ፣ ናይ ወንጌል ልቢ ዘለዎ እዩ። ወይ ኣነ ወንጌላዊ ዝበሃል እሞ ግን ካባይ ንላዕሊ ናይ ወንጌል ልቢ ዘለዎ ኣገልጋላይ ኣብ መንጎና ስለ ዘሎ ስለ ዝሃበኩም ንኣምላኽ እዚ እየ ዝመስግኖ። ኩሉ መዓልቲ ብዛዕባ ናይ ወንጌል ንዓይ እውን ትድግፉን ኢኹም ከም ቤተክርስትያን፣ እንተ ብገንዘብ ድዩ፣ እንተ ብሞራል ድዩ፣ እንተ ብጸሎት ድዩ፣ ሓንሳብ ልኡኽኩም ኮይነ ኸይድ ናብ ምብራቕ ኣፍሪቃ እሞ እዚ እውን እቲ ልቢ ዘለኩም ናይ ወንጌል ልቢ ስለ ዘለኩም እዩ እሞ እግዚኣብሔር ኣዝየ እየ ዘመስግኖ ማለት እዩ። ጎይታ ይባርኽኩም። ሎማዓንቲ እምበኣር ናይ መዓልቲ ወንጌል እዩ። ወንጌል ድማ ከምቲ ኩላትና ዝንፈልጦ ዓብዪ ብስራት ማለት እዩ። ብስራት ድማ ጎይታናን መድሓንን የሱስ ክርስቶስ ካብ ሰማይ ኣምላኽ ክነሱ ስጋ ሰብ ለቢሱ ኣብ ምድሪ ምምልላሱ ከይኣክል ብድሕሪኡ እውን ኣብ ክንዲ ሓጢኣትና ሙማት፣ ኣብ መስቀል ሞይቱ ኣብ ሳልሳይ መዓልቲ ድማ ዝተንስአ፣ እዚኣ እያ እታ ወንጌል ማለት እዩ። እምበኣርከስ በዚ መንጽፍ ጌርና ሎማዓንቲ ክንሪኦ ዝደሊ ኣብ ካልኣይ መጽሓፍ ነገስት ምዕራፍ 5 ኣብ መጽሓፍ ቅዱስ ኣብ ብሉይ ኪዳን ቅዱስ ጽሑፍ እቲ ቀዳማይ ትርጉም ገጽ 354 መጽሓፍ ቅዱስና እንተ ደኣ ኣውጺእና ወይ ድማ ኤሌክትሮኒክ ተለኩም እውን ኣየጸግምን እዩ። ብሓንሳእ ከነንብብ ኢና ካብ 1 ክሳብ 7፣ ድሕሪኡ ግን ሓሳባት ከካፍለኩም እዩ ማለት እዩ። የቐንየለይ። ንእማን ድማ ንንጉስ ሶርያ ሓለቓ ሰራዊት እግዚኣብሔር ንሶርያ ብኡ ድል ሂብዎም ነበረ እሞ ኣብ ቅድሚ ጎይታኡ ዓብይን ክቡርን ሰብ ነበረ። እቲ ሰብኣይ ከዓ ብርቱዕ ጅግና ነበረ፣ ግናኸ ለምጻም ነበረ። ሶርያውያን ድማ ሓደጋ ክወድቁ መጺኦም ነበሩ። ካብ ምድሪ እስራኤል ከዓ ንእሽቶ ጓል ማሪኾም ወሰዱ። ንሳ ድማ ኣብ ቅድሚ ሰበይቲ ንእማን ተገልግል ነበረት። ንመቤታ ከዓ፣ ጎይታይሲ ኣብ ቅድሚ እቲ ኣብ ሰማርያ ዘሎ ዓቢ ነቢይ እንተዝህሉ፣ ሽዑ ካብ ለምጹ መሕወየ ነይሩ በለት። ንእማን ከዓ ኣትዩ ንጎይታኡ፣ እታ ካብ ምድሪ እስራኤል ዝመጸት ጓል ከምዝን ከምዝን ኢላ ተዛሪባ ኢሉ ነገሮ። እቲ ንጉስ ሶርያ ድማ፣ እምበኣርሲ ኪድ፣ ኣነ ኸዓ ንንጉስ እስራኤል ደብዳበ ክሰደሉ እየ በለ። ሽዑ ንሱ 10 ታለንት ብሩርን 6,000 ሲቃል ወርቅን 10 ለውጢ ክዳውንትን ምስኡ ሒዙ ከደ። ነታ ደብዳበ ድማ ንንጉስ እስራኤል ኣብጽሓሉ። ንሳ ከምዚ ትብል፣ ሕጂ ኸኣ እዛ ደብዳበ እዚኣ ምስ መጸትካ፣ እንሆ ንእማን ጊልያይ ካብ ለምጹ ክተሕውዮ ኢለ ናባኻ ሰዲደዮ ኣለኹ። ኮነ ድማ እቲ ንጉስ እስራኤል ነታ ደብዳበ ምስ ኣንበባ፣ ክዳውንቱ ቀዲዱ፣ ነዚ ሰብኣይ እዚ ካብ ለምጹ ከሕውዮ ኢሉ ዝሰደደለይ፣ ዝቐትልን ዘሕውይን ዶ ኣነ ዶ ኣምላኽ እየ? ንሱ ብምኽንያት ጥራይ ይደልየኒ ከም ዘሎ በጃኹም ፍለጡን ረኣዩ። ብሩኽ ኣቦና እግዚኣብሔር፣ ደጊምና ነመስግነካ ኣለና ስለቲ ብጎይታናን መድሓንያን የሱስ ክርስቶስ ዘርኣኻና ዓባይ ፍቕሪ፣ ስለቲ ድማ ንሱ ተኣዚዙ ኣብ መስቀል ምእንታና ሓጢኣት ኮይኑ፣ ምእንታና መርገም ኮይኑ፣ ምእንታና ድኽነት ኮይኑ፣ ምእንታና ኩሉ ጾር ጸይሩ፣ ፍርድና እውን ወሲዱ ዝሞተ ወድኻ ጎይታናን መድሓንናን የሱስ ክርስቶስ፣ ንሱ ድማ መድሃኔ ዓለም፣ ስሊኡ ድማ ነመስግነካ። እንሆ ሎሚ ድማ ነዚ ቃልካ እዚ ክንሪኦን ክንምርምሮን ምስ ህይወትና ድማ ክነገናዝቦን ናትካ ሓይሊ፣ ናትካ ጸጋ፣ ናትካ ምስትውዓል የድልየና ኣሎ። መንፈስ ቅዱስ ኣዒንትና ክትከፍቶ፣ ነዚ ነገር እዚ ድማ ክንጥምቶ ጸጋ ክበዝሓልና ንጽሊ ኣለና። ኩሉ ክብሪ፣ ኩሉ ምስጋና፣ ኩሉ ዕቤት፣ ኩሉ ስግደት ንዓኻ ብሽም ኢየሱስ ክርስቶስ ንህበካ። ኣሜን። እግዚኣብሔር ይመስገን። ሓደ ካብቲ ዘገርመኒ ብሩኻት ህዝቢ ኣምላኽ፣ ገለ እዋናት እቶም ክፍወሱ ዘለዎም፣ እቶም ክድሕኑ ዘለዎም፣ እቶም ናይ ሓቂ እዚኣቶም እዮም ውሉድ ኣምላኽ ዝበሃሉ፣ ንሶም ከይተተንከፉ፣ ንሶም ከይተፈወሱ፣ ንሶም ድማ ምስ ለምጾም፣ ንሶም ድማ ምስ ሓጢኣቶም፣ ንሶም ድማ ምስ ጭንቀቶም ክሞቱ እንከለዉ፣ እቶም ገሊኦም ግና እቶም ዘይብጽሖም ኣረማውያን ዝበሃሉ ካልኦት ዓሌት፣ ምንም ቃል ኣምላኽ ሰሚዖም ዘይፈልጡ፣ ሕጊ ሙሴ ዘይፈልጡ፣ ነቢያት ዘይብሎም ሰባት ድማ ነቲ ምድሓን ክወስድዎ ከለዉ ድማ ኣብዚ ንርኢ ኣሎና። ናይዚ ንምንታይ እዩ ኮይኑ ዝብል ሕቶ ኣብ ኣእምሮና ክመጽእ ይኽእል እዩ። ደቅና እንተ ደኣ ተመሪዕናን ወሊድናን ኮይንና ደቅና ኣለውና። ደቅና ኣብ ክንዲ እቲ ንሕና ነምጽኦ ደሞዝ ድዩ፣ ቤትና ድዩ፣ ገንዘብና ድዩ፣ ኮታ ኩሉ ኣብ ክንዲ ንሳቶም ዝኸስብዎ፣ ደቂ ካልኦት ጓኖት መጺኦም ኣብ ቤትና ክካፈሉ እንከለዉ፣ ደቅና ግን ብጥሙያቶም ብሰንኪ ዘይምስትውዓሎም ከምኡ ክኾኑ ከለዉ ዘሕዝን እዩ ማለት እዩ። ብሓጺሩ እምበኣር እንታይ ኢና ኣብዚ ንምሃር ክቡራት ህዝቢ? ምስ ኣምላኽ ዘሎካ ርክብ ካብ ስድራኻ ክሕግዙኻ እኳ እንተኸኣሉ፣ ንስኻ ባዕልኻ በይንኻ ግን ምስቲ ልዑል እግዚኣብሔር ርክብ ክህልወካ ከም ዘለዎ ኢና ኣብዚ እንርኢ። ድሕሪ እዚ ዛንታ እዚ ዝገርመኩም፣ እዚ ንእማን ዝበሃል ሰብኣይ ምስ እነንብቦ ዘሎና፣ ድሕሪኡ፣ ድሕሪ 1,000 ዓመት ወይ 800 ዓመት ኣቢሉ ጎይታናን መድሓንናን የሱስ ክርስቶስ ነዚ ሰብኣይ እዚ ዘኪርዎ ኣሎ ማለት እዩ። ኣብ ወንጌል ሉቃስ ምዕራፍ 4 ዘኪርዎ ኣሎ። ኣብ እስራኤል ብዙሓት ለምጻማት ነይሮም፣ ግና ዝተፈወሰ ንእማን እቲ ሶርያዊ ጥራሕ እዩ። እንታይ ኮይኖም እዮም ዘይተፈወሱ? እንታይ ኮይኖም እዮም ዘይደሓኑ? ኣብ መንጎኦም ነቢ ከሎ፣ ኣብ መንጎኦም ምድሓን ከሎ፣ ኣብ መንጎኦም ኣምላኽ ከሎ፣ ኣብ መንጎኦም እቲ ቅብኣት ከሎሲ እንታይ ኮይኖም ዘይተፈወሱ እንተበልና፣ ብዘይምስትውዓልን ብድርቅንኦምን በቃ ብዛዕባ መንፈሳዊ ነገር ግዱሳት ስለ ዘይነበሩን ጥራሕ እዩ ማለት እዩ። ዘሕዝን እዩ። ምስ ለምጽኻ ክትድቅስ ፈዋሳይ እንከሎ፣ ዘሕዝን እዩ። ምስ ሓጢኣትካ ክትነብር ሓደ ዝብጀወካ እንከሎ ማለት እዩ። ስለዚ እዚ ሰብኣይ እዚ እገርመኒ ከምዚ ምድሓን ምርካቡ ማለት እዩ። ካልኣይ ኣብዚ ነጥቢ እዚ ድማ ነዚ ሰብኣይ እዚ ክነስተውዕለሉ ዝደልዮ፣ እዚ ሰብኣይ እዚ ክፍወስ ካብ መጀመርትኡ እውን ብዙሕ ፈቲኑ፣ ብዙሓት ሓኻይም ከይዱ፣ ብዙሕ ዝግበር ነገር ገይሮምሉ፣ ግና ምላሽ ዘይረኸበ ሰብ። ምስ ናይ እዚ ኩሉ ግን ናይ ሰብኣይ እዚ ከዓ እቲ ካልእ ዘገርመኒ፣ ኣብ ህይወቱ ኣዝዩ ዕዉት ሰብ እዩ። ብኩሉ መዳያት ኣብ ህይወቱ ዕዉት እዩ ነይሩ። እቲ ክብጻሕ ዝግብኦ እቲ ዝለዓለ ኦፊስ ኣብቲ ዓዲ ዝበጽሐ ሰብ እዩ። ጀነራል ወይ ድማ ናይ ዲፈንስ ሚኒስተር ማለት እዩ። ዝበፅሐ ሰብ፣ ዓቢ ሰብ እዩ ሰብ እዚ ማለት እዩ። መቸም ብቐሊሉ ነዚ ነገር እዚ ትረኽቦን ኢኻ፣ ነዚ ዓቐበት ዝደይብካ ትረኽቦን ኢኻ። ኣዝዩ ጅግና፣ ኣዝዩ ሓያል፣ እሙን፣ ጥበበኛ፣ ተዋጋኢ፣ ጅግና፣ ዘይፈርሕ፣ ፅቡቕ ስትራቴጂ ዘውፅእ ሰብ እዩ ነይሩ ማለት እዩ። እዚ ኩሉ ስለ ዝገበረ ድማ እዩ ኣብ ህይወቱ ነዚ ዓወት ክጭብጥ ዝኸኣለ ሰብ እዚ ማለት እዩ። እንተኾነ ግን ተዓባይ እንተኾነ ውክነትዋ ምስ ናይዚ ኩሉ ዓወታቱ ግን ኣብ ህይወቱ ኩሉ ግዜ እህታ ዝፈጥረሉ፣ ኩሉ እዋን ሕቶ ዝኾኖ እሞ ከዓ ምላሽ ዘይረኽበሉ ነገር ግን ኣለዎ። ከምዚ፣ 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 ከምዚ እንተኾነ ግን ኣብ ህይወትና ድማ ምናልባሽ፣ እቶም ሰብ ካናዳ ብፍላይ ንዓኹም እየ ዝዛረብ ሎሚ፣ ኣብቲ ዝሃብተመ ዓዲ መፂኹም ኣለኹም። ከተማታትኩም በዓል ቫንኩቨር ድየን በዓል ቶሮንቶ ኣብ ዓለም ካብተን ኣዝየን ዝተፈተዋ ከተማታት እየን ንፈልጥ እየ። ዓመት ካብ ዓመት ሰዓርቲ እየን ማለት እዩ። ዝጎደለኩም ነገር እውን የልቦን እብል ኣነ መፅአ እውን ስለ ዝፈልጦ ንካናዳ ማለት እዩ። ብኩሉ፣ ናብራኹም ክሪኦ ከለኹ ምስ ኣውሮጳ ክሪኦ ነገር ኣይክእልን። ትምህርቲ እውን ብዙሓት ተማሂርና ኣሎና፣ ብዙሓት እውን ሓዳር ጌርና ኣሎና። እቲ ኣብ ዓለም ክብፃሕ ዝግብኦ ነገር ሓፊርና ዝደየብና ኮይኑ ይስምዓኒ መብዛሕትና ማለት እዩ። እንተኾነ ግን ገና ካብ ዓድና ክንብገስ እንከሎና እቲ ሕቶ ንሱ ይመሲሉና እምበር እቲ ናይ ህይወትና ሕቶ ለካ ንሱ ኣይነበረን። ናይ ህይወትካ ሕቶ ሃልዩካ፣ እቲ ሕቶ ግን እንታይ ምዃኑ ዘይምፍላጥ፣ ዓቢ ፀገም እዩ። ናይ ወዲ ሰብ ፀገም ኮይኑ ከዓ ይስምዓኒ። ዶክተር ቢሊ ግራሃም ዝተባህለ ዓቢ ናይ ኣምላኽ ሰብ ከምዚ ኢሉ ኣሎ። ወዲ ሰብ ቀደም ኣዳምን ሄዋንን፣ ካብ ገነት ኤድን ስለ ዝተሰጎጉ ሕጂ ኣብ ምድሪ ንኤደን ገነት፣ ክረኽብዋ እዮም ዝቃለሱ ሙሉእ ዕድሚኦም ኢሉ ማለት እዩ። ግን ኣይረኽብዋን እዮም ከዓ። ከምዚ ፋንቶም ወይ ሚራዥ ዝብልዎ፣ እንግሊዛውያን ማለት እዩ። ትኸይድ፣ ትኸይድ እሞ ማይ ዘሎ መሲሉካ ምድረ በዳ ትፈልጡ ኢኹም ገሌኹም። ማይ ዘሎ እዩ ዝመስለካ ካብቲ ፀሓይ፣ ብርቱዕ ፀሓይ ዝተላዕለ ማለት እዩ። ናብኡ ምስ በፃሕካ ግን ማይ የለን። ህይወት ድማ ከምኡ ዝኾኑ ሰባት እዩ። እዚ ሰብኣይ እዚ ድማ ልክዕ ከምኡ ዓይነት ዘጋጠሞ ሰብ እዩ። ብምሉእ ህይወቱ ዋላ ሓንቲ ዝጎድሎ የብሉን። በዓል ሓዳር እዩ፣ ዕዉት እዩ። ኣብቲ ሃገር ደድሕሪ እቲ ንጉስ ዘሎ ንሱ እዩ መራሒ፣ ጅግና እዩ፣ ሓያል እዩ፣ ምርኡይ እዩ። ግና ሓንቲ ፀገም ኣለቶ። እዚኣ ፀገሙ እዚ ድማ ሓኻዮም ክፍውስሉ ዘይከኣለ ሰብኣይ እዩ። ሎሚ ዳርጋ ሓኻይም ትፈልጡ ኢኹም፣ ዘይፍውስዎ ሕማም ዳርጋ የልቦን ማለት እዩ። ብጀካ እዛ ኮቪድ 19 ትበሃል ሲ እንታይ እሞ ዘይሕክሙ ማለት እዩ። ካብ በዓል ኤድስ ዳርጋ ተረኺብዎ እዩ። ዘይሕክሙ ነገር የልቦን። ናይ ኮዝመቲክስ፣ ናይ ገጽ ምቅያር፣ ብዙሕ ዝተፈላለዩ ነገር ሕክምናታት ኮይኑ ኣሎ ማለት እዩ። እንተኾነ ግን፣ ደቂ ሰባት፣ ኩላትና ሓደ ኢና እሞ ንሰብ ግን ክምልሽሉ ዘይከኣሉ ሕቶ እንተ ደኣ ኣልዩ እቲ መንፈሳዊ ሕቶ እዩ ማለት እዩ። እቲ ኣነ መን እየ? ድሕሪ ሞት ከ እንታይ እዩ ዘሎ? ንምንታይ እየ ከ ተፈጢረ? እንታይ ይገብር ኣለኹ ኣብዚ ምድሪ እዚ? እንታይ እየ ከም ኣጋጣሚ ዝመጻእኩ ድዩ? ከምዚ ገሊኦም ዝብልዎ ከሓድቲ ኣምላኽ የልቦን ዝብሉ፣ am I a chance? Just ከምዚኣ እተፈጠርኩ ሰብ ድየ? ወይሲ፣ ብዕላማ ዝተፈጠርኩን፣ ንሓደ ነገር ክፍጽም ናብ ምድሪ ዝመጻእኩን እየ ዝብል ሕቶ ግን ዋላ ሓደ ክምልሰላ ዘይከኣለ እዩ ንወዲ ሰብ ማለት እዩ። ከምዚ ኢሉ እናተሸገረ ከሎ ሰብ እዚ፣ ሓንቲ ንእሽተይ ገረድ ኣብቲ ቤት ነይራ ማለት እዩ። ኣብዚ ኩሉ ተዋስኦ ድራማ ንሪኦ ዘለና ክቡራት ህዝቢ፣ ናይ ኣምላኽ ኢድ እየ ዝርኢ ማለት እዩ። ኣምላኽ ናይዚ ሰብኣይ እዚ ክትንክፎ ስለ ዝደለየ እዛ ጓል እዚኣ ክትማረኽ ኣግቢሩ ማለት እዩ። ምናልባሽ ገሌኹም፣ ገሌና ንኣብነት ኣነ ናብ ዓዲ እንግሊዝ ክመጽእ ኢለ ሓሲበ ይፈልጥ። ገሌና ክንምርዓው ኢልና ዘይሓሰብና ዝተመርዓና ሰባት ኢና፣ ወይ ኣብ ዘለኹም ከተማ ክትመፁ ኢልኩም ዘይሓሰብኩም መፂኹም ትኾኑ። ግን እንታይ ኢኻ ትርኢ? ልኡላውነት ኣምላኽ ኢኻ ትርኢ። ልኡላውነት ኣምላኽ ድማ ኣብ ነፍሲ ወከፍና፣ እሱ፣ ናብ ዝደለዮ ክመርሓና እንከሎ፣ ባዕልና ዝተመራሕና ወይ ሓደ ሓደ ግዜ ድማ ሰባት ዝመርሑና ኮይኑ ይስምዓና፣ ግን ኣብ መወዳእታ ኣምላኽ ንነፍስና መታን ከድሕን ዝገበሮ ብድሕሪት ኮይኑ ከይተረኣየ እተን ዘይተረኣያ ኣእዳው እየን ናብዚ ኣብፂሐናና ዘለዋ ማለት እዩ። ስለዚ እዛ ገረድ ኣብ ቤቱ ኣላ፣ ትጥምቶ ኣላ፣ ትርእዮ ኣላ። ምናልባሽ ከምዚ ሎሚ እንተዝኸውን ንጎ ተንሲእካ መስትያት ኢኻ ትርኢ። መስትያት ብዝረኣየ ቁፅሪ ይጉህ ነይሩ ክኸውን። ኣብቲ ዕላሉ ምስ ሰበይቱ ክዕልል ከሎ ኩሉ ግዜ ዘሕፍር ነገር እዩ። እዚ ለምፂ ንሕና ዝብሎ ዘለና ከምቲ ለምፂ ፃዕዳ ቆርበት ምፅዕዳው ኣይኮንና ንዛረብ ዘለና። እዚ ሕማቕ ሕማም ቆርበት እዩ ዘቐንዝወካ፣ ቁስሊ እውን ዝገብረልካ ሕማቕ ሕማም ቆርበት እዩ ማለት እዩ። ስለዚ ኩሉ እዋን ኣብ ህይወቱ ዘይምቕሳንን ኣብ ህይወቱ ድማ ኩሉ ግዜ ዘይምሕጓስን ስለ ዘስተውዓለት ኣዝያ ኣስተውዓሊት ቆልዓ እያ ማለት እዩ። ኢላቶ ድማ ኣብ ሃገርና እንተ ደኣ ኬድካሲ ከምዚን ከምዚን ከምቲ ገይሩ ዝፍውስ ሰብ ከም ዘሎስ ኣነ እፈልጥ እየ። ከመይ ደስ ትብል። ምናልባሽ ሎሚ ንዓና ወንጌል ዝነግሩና ሰባት፣ ንዓና ዝዛረቡና ሰባት ብናይ ዓለም ዘረባ ክንዛረብ ዘይጠቕሙ ክመስሉ ይኽእሉ እዮም። ዘይተማህሩ፣ መርዓዉ፣ ብዙሕ እውን ኣብ ህይወት ዘይተዓወቱ ኢልና ክንግምቶም እንኽእል ሰባት ክኾኑ ይከኣል ይኸውን። እቲ ኣገዳሲ ግን ንሱ ኣይመስለን። ምንታይ ንሕና ክንመዝኖ ዝግብኣና ሰብ በቲ ሒዝዎ መፂኡ ዘሎ ረዚን መልእኽቲ ደኣ እምበር ብኻልእ ዓይነት መምዘኒ እንተ ደኣ ንሰብ ክንመዝኖ ጀሚርና ኣዝዩ ሕማቕ እዩ ዝኸውን ማለት እዩ። ባዕሉ ጎይታና መድሓኒናን የሱስ ክርስቶስ ናብ ምድሪ ምስ መፀ ብዙሓት ሰብ ክቕበልዎ ኣይከኣሉን መልእኽቱ። ክቕበልሉ ዘይከኣሉ ምኽንያት ምስ ረኣይዎ ወዲ ዓዶም ወዲ ናዝሬት እዩ፣ ፀራባይ እዩ፣ ኣቦኡ ፀራባይ እዩ፣ ኣብ ኮሌጅ ተማሂሩ ዝተማሃረ ሰብ ኣይኮነን፣ ሃብታም እውን ኣይኮነን፣ ምርኡይ ሰብ ኣይኮነን። ስለዚ ቀልጢፎም ተዓንቂፎም ማለት እዩ፣ ነቲ መልእኽቱ ክቕበልዎ ኣይከኣሉን። እምበር ንሕና ድማ ሓደ ሓደ ግዜ ከምኡ ዓይነት ስምዒታት ክስምዐና ይኽእል ይኸውን። ብዝኾነ ዘሐጉሰኒ ናይ ንእማን ነቲ ናይታ ገረድ ዘረባ ክሰምዕ ምኽኣል እዩ። ካብ ልዕሊኡ ከዓ ዘገርመኒ ኣብ ዓዲ ፀላእቱ ከይዱ ፈውሲ ምድላዩ እዩ ማለት እዩ። ከምዚ ኣነ ዝከረኒ ኣብ ኢትዮጵያ ከለና ቀደም ኣብ 80ታት ማለት እዩ፣ ሶማልን ኢትዮጵያን ኣዝዮም ባእሲ እዮም ነይሮም። ኣብ ሶማል ፈውሲ ኣሎ እንተዝበሃል ሓደ ጀነራል ሲ ናብ ኢትዮጵያስ፣ ሓደ ኢትዮጵያስ ንሶማልስ ይከይድ፣ ወይ ድማ ከምዚ ኢራንን ኣሜሪካን ሕጂ ዝበኣስዎ ዘሎ ጌርኩም ሕሰብዎ ማለት እዩ። ፅላኣት እዮም ክልቲኣቶም። ግን ሰብኣይ እዚ ግን ናይ ህይወቱ ሕቶ መልሲ ስለ ዝደለየ ኣብ ዝኣተወ ኣትዩ ነዛ ፈውሲ ክረኽባ ኣለኒ ኢሉ ዝወሰነ ሰብ ማለት እዩ። ክርስትያን ብሓፂሩ ወይ ድማ ነታ ናይ ዘለኣለም ህይወት ክረኽባ ዝደሊ ሰብ እዚ ዓይነት እዚ ኣብ ህይወቱ ርድእነት ክህልዎ ይግባእ እዩ ማለት እዩ። ልዕሊ ኩሉ ክንሓቶ ዝግብኣና ወይ ክንረኽቦ ዝግብኣና ኣነን ንስኻትኩምን መንፈሳውን ዘለኣለማውን ነገር እዩ ማለት እዩ። ሰብ ዘለኣለማዊ እዩ፣ ኣምላኽ ዘለኣለማዊ እዩ። ንሕና ድማ ምስ ሞትና ስጋና ድማ ንዘለኣለም ክነብር እዩ ማለት እዩ። ኣበይ እዩ ዝነብር እዩ ትሕቶ። ኣብቲ ቀላይ ሓዊ ድዩ ክድርበ፣ ንዘለኣለም ስቃይ ድዩ ክድርበ፣ ወይሲ ኣብቲ ምስ ኣምላኽ ንዘለኣለም ድዩ ክነብር ዝብል ሕቶ ክንሓትት ዘለና ኮይኑ ይስምዓኒ ማለት እዩ። ሓደ C.S. Lewis ዝተባህለ፣ ምናልባሽ ናቱ ፊልም ሪኢኹማ ትኾኑ፣ ናርኒያ ገል ናርኒያ ትበሃል ሓንቲ ፊልም ዝሰርሐ ክርስትያን ነይሩ። ቀደም ምስ ኣምላኽ ኣይነበረን፣ ድሓር ግን ናብ ጎይታ ዝመፀ ዓብዪ እንግሊዛዊ ዓቢ ናይ ኣምላኽ ሰብ እዩ ማለት እዩ። ሓደ ኢሉ ካብቲ ዲያብሎስ ዝገብሮ ኣብ ህይወት ሰብ ኢሉ ግዜ ኣይሂበካን ንክትሓስብሲ ኮፍ ኢልካ ኣነ መን እየ፣ ናበይ ክኸይድ ኣለኹ፣ እንታይ ኮይነ ፀርፀር ዝብል፣ እንታይ ኮይነ እየ ካብ ሓንቲ ሰበይቲ ናብ ሓንቲ ሰበይቲ ዝኸይድ፣ እንታይ ኮይነ እየ መስተ ዘብዝሕ፣ እንታይ ኮይነ እየ ዝሓርቕ፣ እንታይ ኮይነ እየ ዕጋበት ዘይብለይ፣ እንታይ ኮይነ እየ ምስ ሰባት ዝበኣስ፣ እንታይ ኮይነ ኢሉ ኮፍ ኢሉ ንክሓስብሲ ኣይግብሮን እዩ ዲያብሎስ። ሓንሳብ ቴሌቪዥን ክውልዕ፣ ሓንሳብ ጋዜጣ ንኸንብብ፣ ዝተፈላለየ ነገራት ገይሩ ኣቓልቦ ናይቲ ሰብ የጥፍኦ እዩ። ዲያብሎስ ከምኡ ዝገብር ማለት እዩ። ኣምላኽ ግን ኩሉ ግዜ እንታይ ይብለና? ብመገድኹም ሕሰቡ። ናበይ ኢና ንኸይድ ዘለና? መን ኢና ክንሓስብ ይግብኣና ማለት እዩ። ምስ ሓሰብና እምበኣር ነቲ ናይ ህይወት ዘለኣለማዊ ሕቶ ምላሽ ይርከበሉ እዩ እንተ ደኣ ተባሂሉ፣ ብኩሉ ዓቕምናን ብኩሉ ህይወትናን ነዚ ነገር እዚ ምላሽ ንክንረክብ ክንቃለስ ይግብኣና ማለት እዩ። ሓደ ካብቲ ዝበሃል ኣብ ህይወትና እንታይ እዩ? ምናልባሽ ብዛዕባ ናይ ጴንኤል ቤተክርስትያን ሰሚዕኩም ትኾኑ ገለ፣ እዞም እንዳ ጴንጤ እዮም ዝበሃሉ፣ ከምዚኦም ሎም እኳ ተሪፉ ክኸውን እምበር 30 ቅርሺ እዮም ዝቕበሉ፣ ናይ ኣሜሪካ ኤጀንትስ እዮም ዝበሃል፣ ሃይማኖትካ ከለውጡካ እዮም ዝደልዩ፣ ወይ ጸረ ማርያም እዮም፣ ዝተፈላለየ ጠቐነ መቸም ሰሚዕኩም ትኾኑ። ከም ለባማት፣ ከምኡ ድዩ ኣይኮነን መጀመርያ ክንሓትት፣ መፂና እውን ክንርኢ፣ ከምኡ ድዩ ኣይኮነን ድዩ ክንሓትት ይግብኣና። ስለዚ ሰብ ዘውርዮ ወረ ሓቂ ከይከውን ስለ ዝኽእል ንዕኡ ክነልግሶ ይግብኣና። እቲ ሕቶ ዘሎ ሕጂ ኣነ ንስኻትኩምን ክንምልሾ ዝግብኣና ሕቶ ከመይ ኣለና? ኣብ መወዳእታ ኸ ናበይ ኢና ዝብል ሕቶ እዩ። ብሓቂ ዶ ናይ ህይወትና እቲ ናይ መወዳእታ ሕቶ ተመሊሹ? ውሑሳት ዲና ኸ? ነቲ ንሞት ዝሰዓረ ኢየሱስ ክርስቶስ ጎይታና፣ ንሱ ድማ መድሃኒ ዓለም፣ ንዑስ ኣብ ህይወትና ኣእቲናዮ ዲና ዝብል ሕቶ፣ ነዚ ሕቶ እዚ ነፍሲ ወከፍና ክንምልሽ ዘለና ሕቶ። እምበኣር ነዚኣ ደልዩ ሰብኣይ እዚ ካብ ደማስቆ ርሑቕ እዩ። ምናልባሽ መንገዲ ብሓደ 500፣ 400 ኪሎ ሜትር ኣቢሉ እዩ ማለት እዩ ናብ የሩሳሌም መፂኡ ማለት እዩ። ናብ ሰማርያ፣ ይቕሬታ ግበሩለይ፣ መፂኡ ማለት እዩ። ምስ መፀ፣ ብሓሳቡ፣ ቀዳማይ ጌጋ ናይ ንእማን ማለት እዩ፣ ብሓሳቡ ፈውሲ ክህሉ ዝኽእል ኣብ ቤተ መንግስቲ ኢሉ ገሚቱ ማለት እዩ። ሓቂ እዩ ድማ በቲ ካልእ ኣዘራርባ ክቡር ነገር ስለ ዝኾነ ነቢያት ሲ ኣብ ቤተ መንግስቲ እዮም ክቕመጡ ዘለዉ። ናይ ኣምላኽ ሰባት ስለ ዝኾኑ ሲ ምስቶም ክቡራት እዮም ኮፍ ክብሉ ዘለዎም ዝብል ግምት ነይርዎ። ሓቂ እዩ ድማ ግምቱ። እዚ፣ በዚ ክንነቕፎ ኣይግባእን። እንተኾነ ግን፣ ኩሉ እዋን፣ ገሌኹም ምናልባሽ ናብ ጴንኤል ቤተክርስትያን መፂኹም ትኾኑ ትኽእሉ። ኣዝዩ በቃ ብደጊኡ ክትሪኦ ህንፅኡ ገለ ዘደንቐካ ህንፃ ኣይኮነን። ካቴድራል እውን ኣይኮነን። ብዙሕ ስእልታት እውን ኣይትርእን ኢኻ። ኮታ ብዙሓት ሚኒስተራት ወይ ዶክተራት እውን ከይህልዉ ይኽእሉ ኾኑ። እቲ ኣገዳሲ ግን እቲ ኣብ ውሽጡ ዝግበር ቁም ነገር እዩ ማለት እዩ። ስለዚ ሓደ ሓደ እዋን እግዚኣብሔር እምበኣር ክልእከና እንከሎ፣ ፈውስና ንክንረክብ ክሰደና እንከሎ፣ ኣብ ከምኦም ዓይነት ሰባት እቲ ምላሽ ከይንረኽቦ ዝከኣል እዩ ማለት እዩ። ናይ ኣምላኽ ሰባት ኩሉ ግዜ ካብ ብሉይ ኪዳን ክሳዕ ሎሚ ምስ ተሰጎጉ እዮም ማለት እዩ። እቶም መንፈሳውያን ሰባት ኣንጻሮም ዝለዓሉ ካልኦት ሰባት ኣለዉ ማለት እዩ። ስለዚ ነቢያት መብዛሕትኦም ናይ ብሉይ ኪዳን ኩሎም እውን ክብል ይኽእል ምስ ተሰጎጉ፣ ብነገስታት ምስ ተሃደኑ፣ ገሊኦም ኣብ ድኽነት ዝነብሩ፣ ዘይፍለጡ፣ ክውላት ሰባት እዮም ማለት እዩ። ግን መልእኽቶም ድዩ፣ ወይሲ ህይወቶም ድዩ፣ ወይ እቲ ዘለዎም ውሽጣዊ ናብራ ግን ኣዝዩ ፍሉይን ኣዝዩ ጽቡቕን እዩ። ዝኾነ ናብኡ ምስ በጽሐ እቲ ሰብኣይ፣ እቲ ንጉስ ክጽለል ገለ ማለት እዩ። እዚ ነገር ደልዩኒ እምበር ኣነሲ ንመን እየ ዝፍውስን ዘድሕንንሲ ኣነ መን እየ ኢሉ ኣዝዩ እቲ ንጉስ ናይ እስራኤል ኣዝዩ ጸርጸረ ማለት እዩ። ይቕሬታ ገብሩለይ፣ ዓሻ ንጉስ እዩ ዝበሃሉ ማለት እዩ። እታ ክገብራ ዝኽእል ዝነበረ፣ ተጋጊኻ ኣለኻ፣ ኣነ ኣይኮንኩን ዝፍውስ፣ ግን ኤልሳዕ ዝበሃል ሰብኣይ ኣሎ፣ ናብኡ ኬድካ ንሱ ያህወ እቲ ኣምላኽና ንሱ ክፍውሰካ እዩ ክብል ምኸኣለ ነይሩ ማለት እዩ። ዋላ ሓደ ሰብ ንዓኻትኩም ክፍውሰኩም ኣይክእልን። ንዓይ ንዓኻትኩም ዋላ ሓደ ነቢይ ክፍውሰኩም ኣይክእልን። ዋላ ሓደ መልኣኽ ክፍውሰኩም ኣይክእልን። ዋላ ሓደ ቅዱስ ሰብ ክፍውሰኩም ኣይክእልን። ዋላ ሓደ እቲ ዝጸደቐ ካብ ዓለም ዝበሃል ንዓኻትኩም ጽድቂ ከካፍለኩም ኣይክእልን እዩ። ሰብ ከማና ስለ ዝኾነ፣ ነፍሲ ወከፍ ሰብ ኩሎም ሓጢኦም ስለ ዝብል መጽሓፍ ቅዱስ፣ ኩሉ ሰብ ንዋላ ሓደ ከድሕን ኣይክእልን። ኩላትና ለመንቲ፣ ኩላትና ኣብ ሓደ ናይ ሓጢኣት ባሕሪ ዘሎና፣ ኩላትና ሰብ ዕዳ ምዃንና እዩ መጽሓፍ ቅዱስ ዝዛረብ። ሓደ ሰብኣይ፣ ንሱ ድማ ጎይታናን መድሓኒናን ኢየሱስ ክርስቶስ፣ ንሱ ድማ መድሃኒ ዓለም ማለት እዩ። ንሱ ጥራሕ እዩ ጻድቕ ስለ ዝኾነ፣ ብናቱ ተረፍ ጽድቂ ነፍሲ ወከፍና ንዕኡ ብምእማን ኢና እንድሕን። ቅድስቲ ድንግል ማርያም እተወልደ ሓጢኣት ገይሩ ዘይፈልጥ፣ እንተ ብሓሳብ እንተ ብግብሪ ሓጢኣት ገይሩ ዘይፈልጥ ንጹህ ቅዱስ ዝኾነ ኣምላኽ ስለ ዝኾነ ንሱ ጥራሕ እዩ ከድሕነና። ኾነ እቲ ነቢይ እዛ ወረ እዚኣ ሰሚዕዋ ማለት እዩ። ናባይ ለኣኮ፣ እንታይ ሽግር ኣሎ ኢሉ፣ ናባይ ለኣኮ ንንእማን ብሎ ማለት እዩ። ንእማን ኣብዚ ከይትርስዕዎ በይኑ ይኮን ነጊረኩም እዩ። መጀመርያ ኣዝዩ ምርኡይ ሰብ እዩ። ወተሃደራት ኣለዉ፣ ዓጀብቲ ኣለዉ፣ ኣፍራስ ኣለዉ። ልዕሊ ኩሉ ድማ ኣዋርቕ ድማ ሒዙ መፂኡ ኣሎ። ምናልባሽ ብሎሚ እንተዝግመት ሚልዮናት ሰብ፣ 2-3 ሚልዮን ዶላር ኣካባቢ ሒዙ መፂኡ ሰብኣይ እዚ ማለት እዩ። እንታይ ማለት እዩ? እታ ቀዳመይቲ ጌግኡ ናብቲ ንጉስ ምኻዱ እዩ። እታ ካልኣይቲ ጌግኡ ከዓ ንፈውሲ እውን ብገንዘብ ክፍወስ ዓይነት ከም ዝኽእል ገይሩ ገሚቱ መፂኡ ማለት እዩ። ሓቂ እዩ። ሕጂ እውን ንደቂ ሰባት ሓደ ነገር፣ ክቡር ነገር ክንረክብ፣ ንኣብነት ክንመሃር፣ ኣብ ስድራና ከመይ ቀደም ይቕጥቅጡና፣ ገሌና ይቋየቑና፣ መኽሩና፣ ዘይገበሩልና ነገር የለን። መታን ክንመሃር ንምንታይ ተዘይፅዒርካ፣ ሕጂ ብንእሽተኻ ከለኻ ፍሓትሓት ተዘይልካ፣ ደሓር ድኻ ኢኻ ትኸውን፣ ደሓር ትሑት ናብራ ኢኻ ትነብር ብማለት ሓሲቦም እዮም። ሓቆም እዮም ከዓ። ነጋዳይ ክኸውን ዝደሊ ሪኢኹም ኣለኹም። ለይቲ እዮም ዝተንስኡ፣ ላዕልን ታሕትን እዮም ዝብሉ፣ ድኳን ክኸፍቱ በቃ ኣይድቅሱን እዮም ማለት እዩ። ሓቆም፣ ናብራ ዓለም ከምኡ እዩ ማለት እዩ። እንተዘይጌርካ ኣብ ህይወት ኣይትዕወትን ኢኻ። ሓቂ እዩ ድማ። ናብራ ክርስትና ግን ናይ ዝግልባጥ እዩ ማለት እዩ። እንተ ደኣ ናይ ሓቂ ጽድቂ፣ ናይ ኣምላኽ ጽድቂ እንተ ደኣ ትደሊ ኮንካ፣ ከምኡ ብምግባር ኣይኮንካ ትድሕን ማለት እዩ። ብናትና ግብሪ ንድሕን ኔርና እንተንኸውን፣ መድሃኔ ዓለም ካብ ላዕሊ፣ ካብ ሰማይ፣ ካብ ድንግል ቅድስቲ ድንግል ማርያም ተወሊዱ ንዓይን ንዓኻትኩምን ከድሕነና ኣየድልዮን ነይሩ ማለት እዩ። ብናይ ገዛእ ርእስና ሓይሊ ማለት እዩ። ብናይ ገዛእ ርእስና ግብሪ ማለት እዩ። ክንከፍል ኣይግብኣናን እዩ። ንምንታይ? ክርስቶስ ከፊሉ ስለ ዝኾነ። ንሱ ኩሉ እቲ ንሕና ክንከፍሎ ዝግብኣና ሓዲግ ሰማይን ሓዲግ ምድርን ጠልጠል ኢሉ ኣብ መስቀል ኤሎሄ ኤሎሄ ላማ ሰበቅታኒ ምባል፣ ኣምላኸይ ኣምላኸይ ንምንታይ ሓደግካኒ ክሳዕ ዝብል ኣብ መስቀል፣ ኣብዚ መስቀል እዚ ሞይቱ፣ ኣብኡ ድማ ህይወቱ ሂቡ፣ ናይ ዕዳና ጸይሩ፣ ንሕና ሲኦል ከይንኸይድ መታን ናብ ሲኦል ወሪዱ፣ ኩሉ እቲ ክግበር ዝግብኦ ከፊሉ፣ ንዓይን ንዓኻትኩም ምስ ኣምላኽ ኣተዓሪቑና ስለ ዝኾነ፣ ድሕሪኡ እንኸፍሎ ዋጋ ኢሉ ሓደ ሰብኣይ ለይቲ ናብ በዓል ጳውሎስ መፂኡ፣ "ጎይታተይ ክድሕንሲ እንታይ ክገብር ግብኣኒ?" ኢልዎም ማለት እዩ። ሽዑ ጳውሎስ ኢልዎ፣ "ክትድሕን ዝግብኣካ ዋላ ሓንቲ፣ እመን እሞ ንስኻን ስድራ ቤትካን ክትድሕን ኢኻ።" ንየሱስ ክርስቶስ ነቲ ኣብ መስቀል ዝሞተ ኢልካ ንዑ ብምእማን፣ ኣብ ክንዳይ ሓጢኣት ኮይኑ ኢልካ ብምእማን ንዓኻ ይኾነልካ እዩ። ሓደ እዋን እስራኤላውያን ክነግረኩም፣ ናብ በረኻ ክኸዱ እንከለዉ ስለ ዘጉረምረሙ ኣትማን መፂኦም ነኺሶም። ምስ ነኸስዎም፣ ኣምላኽ ኢልዎ ንሙሴ፣ ሓደ ናይ ኣስራዚ ተመን ስራሕ እሞ ንዕኡ ኣብቲ ባላ ስቐሎ፣ ንዕኡ ዝረኣየ ዘበለ ኩሉ ክድሕን። ዘገርም እዩ። ፈውሲ ኣይኮነን ወይ ፋርማሲ ኣይኮነን ወሲድዎም፣ ወይ ድማ ኣብ ሓኻይም ኣይኮነን ወሲድዎም፣ ወይ ድማ ገንዘብ ክፈሉ ኣይበሎም። ናብቲ ባላ፣ ናብቲ እንድሕር ጠሚትኩም ትፍወስ እዩ። ከምኡ ድማ ክቡራት ህዝቢ፣ ብምስሊ ኣምላኽ እተፈጠርኩም ናይ እግዚኣብሔር ህዝቢ፣ ንሓደ ነገር ክምዕደኩም፣ ክንድሕን፣ ናይ እግዚኣብሔር ሰላም ኣባና ክኣቱ፣ ንሕና ከዓ ናብ መንግስቲ ኣምላኽ ክንኣቱ፣ ውሉድ ኣምላኽ ክንከውን፣ ክንገብሮ ዘድልየና ወላ ሓንቲ ነገር የለን። ንምንታይ? እሱ ባዕሉ ኣብ መስቀል ኮይኑ ናይ መወዳእታ ዘውፅኣ ቃል ነይሩ። ቃል እቲኣ ድማ ተፈጸመ ማለት ብምሉኡ ዕዳ፣ ብምሉኡ እቲ ሰይጣን ዝኸሰና ክሲ፣ ብምሉኡ እቲ እግዚኣብሔር ካብ ሰብ ዝደልዮ ግብርታት ብምሉኡ ኢየሱስ ክርስቶስ ጎይታና ንሱ ስለ ዝፈጸሞ፣ ኣብ ክንዳና ስለ ዝሞተ፣ ንሕና ነቲ ኣብ ክንዳና ዝሞተ ብምቕባልና ድሕነት ብኢየሱስ ክርስቶስ ንረክብ። እዚኣ እታ ድሕነት። ስለዚ እምበኣር፣ ካልኣይ ጌግኡ ድማ እዚኣ ማለት እዩ። ብዝኾነ ሳልሳይ ጌጋ ከዓ ክጋገ እዩ ማለት እዩ። ናብቲ ነቢይ ኪድ ምስ ተባህለ፣ ከይዱ ምስ ኣፍራሱ ኮይኑ ገሪምዎ ኣሎ። ከመይ ደኣ ኢሉ ከይዱ ኣሎ። ምናልባሽ ከም ዝሓሰቦ ኣብ ዓቢ ገዛ ተጸቢዩ ክኸውን ይኽእል እዩ፣ ግን ኣብ ሓንቲ ኖርማል ገዛ እያ እታ ገዛ ማለት እዩ። ኣብ ኣፍ ደገ ደው ምስ በለ እቲ ነቢ ናብ ደገ ወፂኡ ኣይተቐበሎን። እቲ ነቢ ወፂኡ፣ ከመይ ውዒልካ እውን ኣይበሎን። ተዛረቦ ጽቡቕ ዘረባ እውን የልቦን። ኣብኡ ኮይኑ ኣሎ ግና እንታይ ኢልዎ? ስማዕ ንእማን ኢልዎ። እወ፣ ናብ ሩባ ዮርዳኖስ ኬድካ ሸውዓተ ግዜ ተሓጸብ፣ ሽዑ ክትጥዒ ኢኻ። ንእማን ኣዝዩ ሰንቢዱ። መጀመርያ እንዳ ንጉስ ብምኻዱ ሰንቢዱ። ካልኣይ እዚ ከዓ መፂኡ ተዝደሰሰኒ፣ መፂኡ ተዝዛረበኒ፣ መፂኡ ተዝትንክፈኒ ፅቡቅ። እዚ ሰብ እዚ እንታይ ዓይነት ሰብ እዩ? ኣነ መን ምዃነይ ኣይፈልጥን ድየ ከይበለ ኣይተርፍን እዩ። የብል እዩ ከዓ ሓቂ ሕጂ እውን። ንምዃኑ ከፈሊጥና ኣሎ ዶ? ይፍትኖ እዩ ዘሎ ኣምላኽ። ኢኹም፣ እግዚኣብሔር ነፍሲ ወከፍና ገርመኩም፣ ናብ ኣምላኽ ክንመፅእ ከለና፣ ዳርጋ መብዛሕትና ክብል ይኽእል ከምዚ ንርእስና ከም ሓጢኣተኛታት ጌርና ኣይንሪኣን ኢና። ኣነ ንብል ኢና፣ ኣነ ኣይዕምፅን፣ ኣይሰርቕን፣ ዝሙት ዘይናተይ ኣይደልን፣ ሰባት ኣይሓምን፣ ከምዚ ኣይገብርን እየ ዝብል ቆፂርና ቆፂርና ንነፍስና ፅቡቅ ጌርና ኢና እነቕርባ ማለት እዩ። ኣብ ቅድሚ ኣምላኽ ክንቀርብ ከለና ግን ነፍሲ ወከፍና መንቅብ ይርከበና። ኣሽንኳይ ንሕና ኢሉ እዮብ ንመላእኽቲ ከይተረፈ እኳ መንቅብ ረኸበ። ኣሽንኳይ ንሕና። ስለዚ ከምኡ ምባልና ጌጋ እዩ ማለት እዩ። ብኻልእ ኣዘራርባ እንታይ ማለት እዩ? ምስ የሱስ ክርስቶስ ኢና ንወዳደር ዘለና። ውድድርና ምስ ሓድሕድና ኣይኮነን። ንሱ ድማ ሓጢኣት ገይሩ ዘይፈልጥ ኣምላኽ እዩ ማለት እዩ። ዝኾነ ናብ ሰብኣይ ዝክመልሰኩም፣ ኣብታ ሰዓት እቲኣ ኮርዩ ክምለስ ይኽእል። ብተሓሳስቡ ፈውሲ ዝርከብ ኢሉ ኣሎ ኣብ ቤተ መንግስቲ። ካልኣይ ፈውሲ ዝርከብ ድማ ገንዘብ ብምሃብ፣ ሳልሳይ ድማ እቲ ሕራይ እቲ ፈዋሳይ ዝበሃል ሰብኣይ ድማ መፂኡ ከመይ ኣለኻ ኢሉ ደሪዙ ዘይቲ ገይሩ ገለ ከምኡ ገይረ ክፍወስ ዝኽእል ኢሉ ዝገመተ ሰብ እዩ። ግን ከምኡ ኣይኮነን። ከምዚ ኣብ ቅድሚ ኣምላኽ ኣድልዎ የልቦን። እቲ ሰብ ዝቐተለን እቲ ንእሽተይ ዝሓሰወን ክልቲኦም ሓጥኣን እዮም ኣብ ቅድሚ። ምናልባሽ ሳዕቤኑ በበይኑ ክኸውን ይኽእል፣ ግን ኩሎም ሓደ። ስለዚ ንእማን ስለ ዝኾነ፣ ጀነራል ስለ ዝኾነ፣ ንዑ ሓደ ዓይነት ፍሉይ ኣቀራርባ ክግበር ወይ ድማ እንግሊሽ ክጥቀም ይቕረበለይ ፌቨር ክግበረሉ ኣይክእልን። እንታይ ክምህሮ ደልዩ እግዚኣብሔር? ዓበየ ትሕትና ክምህሮ ደልዩ። ድንን ምባል ክምህሮ ደልዩ። ኣብ ውግእ ተዋጊእካ ስዒርካ ኢኻ። ኣብ ህይወት ብኩሉ ነገር ቀዳማይ ኮንካ ኢኻ። ዝጎድለካ ነገር የልቦን። ኣብቲ መንፈሳዊ ዓለም ግን ከምኡ ኣይኮነን። መንፈሳዊ ዓለም እቲ ናይ ዘለኣለም ነገር፣ እቲ ምስ እግዚኣብሔር ዘሎካ ርክብ ግን፣ ዋላ ሓንቲ እዚ ምስኡ ዘራኽብ ነገር ኣይኮነን። ናይ ንፉዓት፣ ናይ ሓያላት፣ ናይ ጀጋኑ፣ ናይ ምሁራት፣ ናይ ኩሉ በቃ ዝሰልጦም ዓይነት መንግስቲ ኣይኮነትን። እዚኣ መንግስቲ እዚኣ መጀመርያ ትሒትካ፣ ካልኣይ ከሲርካ እትረኽባ መንግስቲ። ጸገም ነይርዎም ኣብ ሓድሽ ኪዳን። እቲ ልዑል ጎይታና ሰብ ኮይኑ ምስ መጸ ብዙሓት ክቕበልዎ፣ ፈሪሳውያን ዝበሃሉ ብፍላይ ሰብ ሃይማኖት ንጎይታና ክቕበልዎ ኣዝዩ ዝጽገሙ ነይሮም። ዘጸግሞም ዝነበረ ካልእ ኣይኮነን። ሓጢኣተኛታት ምዃኖም ክእመኑ ኣዝዩ ዝኸብዶም። ደቂ ኣብርሃም ስለ ዝኾኑ፣ ስለ ዝተኸቡ፣ ምጽዋት ስለ ዝሃቡ፣ ወይ ድማ ስለ ዝጾሙ፣ ብዙሕ ነገር ዝታት ስለ ዝገበሩ፣ በቃ ኣብ ኣምላኽ ከም ቅቡላት ኮይንና፣ ንሕናስ ቅቡላት ኢና ዝብል ኣተሓሳስባ ነይሩ። ጎይታና ግን ብዙሕ ግዜ ይወቅሶም ነይሩ፣ ነቶም ግቡዛት እንዳበለ ይወቅሶም ነይሩ። ንምንታይ? ጽድቆም ደጋዊ ጥራሕ እምበር ውሽጣዊ ነገር፣ ናይ ትዕቢት ነገር ድማ ውሽጦም ኣዋጢርዎም ነይሩ ማለት እዩ። ምናልባሽ ገሌና ናብ ቤተክርስትያን ዘይንመፀሉ ምኽንያት፣ ምናልባሽ ነዚ መልእኽቲ ዘምፁልና ሰባት እንንዕቁሉ ምኽንያት፣ ወይ ድማ ምናልባሽ፣ በቃ ብዛዕባ መንፈሳዊ ነገር ዘይንግደሰሉ ምኽንያት፣ ኩሉ ኣሎኒ ኢልና ስለ ንግምት ስለ ንኽእል ክኸውን ይኽእል። ናብ ቅድሚት መፂኹም ጎይታ ተቐበሉ እየ ዝብል ኣነ ዝኸድክዎ ዓዲ እሞ ብዙሓት ሰባት በዚኣ ይዘሓጡ እዮም ማለት እዩ። ዘዛሕጦም ድማ፣ በቃ ክብረቶም ስለ ዝደልዩ ማለት እዩ። ንመንግስቲ ኣምላኽ ግን ኢሉ ጎይታና የሱስ ክርስቶስ ከም ቆልዓ ኮይኑ ዘይተቐበላ ኣይረኽባን። እዚኣ መንግስቲ እዚኣ ምስ ታሕትካ እተልዕለላ መንግስቲ እያ። እዛ መንግስቲ እዚኣ ንገዛእ ርእስኻ ምስ ኣዋረድካ እትኸብረላ መንግስቲ እያ። እዛ መንግስቲ እዚኣ ንስኻ ዋላ ሓንቲ ከም ዘይበልካ፣ ሓጢኣተኛ ከም ዝኾንካ ተኣሚንካ፣ በዓል ዕዳ ከም ዝኾንካ ተኣሚንካ እትመጽኣን እትኣትዋን መንግስቲ እያ እዛ መንግስቲ እዚኣ ማለት። ዋላ ሓንቲ ሒዝካ ክትመፅእ ኣይትኽእልን። ስለዚ ክምለስ ደልዩ፣ እቶም ብፆቱ ግን የሐጉሶም። ኣቦየ ኢሉ፣ ካብዚ ዝኸፍእ ነገር እንተዝልምኑኻስ ኣይምገበርካን። ብልቡ እንታይ ኢሉ? ናትና ሩባታት ዶ ኣይበልፁን? ሩባ ፋርፋር ዶ ኣይበልፅን? ሩባ በዓል ኤፍራጥስ ዶ ካብዚ? ሓቁ ኸዓ እዩ። ሩባ ዮርዳኖስ ከይደ ርእየ ኣለኹ። እስራኤል ሰለስተ ግዜ ኣርባዕተ ግዜ ርእየ ኣለኹ። ሩባ ዮርዳኖስ ከም ዝመስለኩም ዓብ ሩባ ከይመስለኩም፣ ኣዝዩ ንእሽተይ ሩባ እዩ ኢሉ። ኣነስ ኢሉ፣ ከምዚ ሩባታት፣ ካብ ሩባ ሩባ ደኣ ናትና ሩባ ዶ ኣይበልፅን ኢሉ። ብዛዕባ ሩባታት ኣይኮነን እቲ ጉዳይ። ብዛዕባ ናይ ምፅባቕ ኣብያተ ክርስቲያናትን ዘይምፅባቕን ወይ ድማ ናይ ጥንቲ ቤተክርስትያን እያን እሱ እኳ ፅቡቅ ክነሱ፣ ግን ንሱ ድዩ እቲ ናይ መወዳእታ ሕቶ ንዓይ ንዓኻትኩም ፅቡቅ ነገር ዝብል? ንሱ ድዩ እሞ እቲ ሕቶ? እሱ ድዩ እቲ ህንፃ ድዩ እቲ ወይ እቲ ኣልባስ ድዩ ወይ ድማ እቲ ምስልታት ድዩ እሞ እቲ ናይ መወዳእታ ሕቶ ንሰብ ናብ ሰማይ ዘእትዎ? ስለዚ ሓደ ሓደ ግዜ እቲ ዘሎና ባህሊ፣ ፅቡቅ ባህሊ፣ እቲ ዘሎና እንብሎ ሃገራውነት ድዩ፣ ሃይማኖት ድዩ፣ ፅቡቅ ጠባይና ድዩ፣ ገለ ንሱ ዓንቃፊና ኮይኑ ክርከብ ይኽእል እዩ ማለት እዩ። ነቲ ናይ ኣምላኽ ነገር ንኸይንረኽቦ ዝኽልክለና ክኸውን ይኽእል እዩ ማለት እዩ። ምናልባሽ ናብ ቤተክርስትያን፣ ናብ ጴኒኤል ይኹን ናብ ካልኦት ኣብያተ ክርስትያናት ወንጌላውያን እንተ ደኣ ከድኩም፣ ብዙሕ ኣይኮናን ጎይታ ንክትቅበሉ፣ ናይ ዘለኣለም ህይወት ንክትረኽቡ፣ ምስኡ ንክትተዓረቁስ፣ እዝን እዝን እትን ግበሩ ኣይንብለኩም ኢና። ንምንታይ እዩ መሲልኩም? ኢየሱስ ክርስቶስ ጎይታና፣ እቲ ካብ ድንግል ማርያም ዝተወልደ፣ ምንም ሓጢኣት ዘይብሉ፣ ኩሉ ኣብ መስቀል ተሰዊኡ ስለ ዝጠረሶ፣ ንዑ ብምእማን ጥራሕ ኢና ናብ መንግስቲ ኣምላኽ። ስለዚ ድማ ሰባት ኣዝዩ ዝቐሎም፣ እዚ ደኣ ኣዝዩ ቀሊሉካ። ናብ መንግስቲ ኣምላኽ ክትኣቱ እቲ ካብ ዓለም እቲ ዝቐለለ ነገር እዩ። ኣዒንትኻ ጥራሕ ሓቢልካ፣ "ወኣምላኽ ኣነ ሓጢኣተኛ እየ እሞ መሓረኒ" ምባል ምእማን እዩ። ናብ ሰብኣይ ክንምለስ። ከምኡ ምስ በልዎ፣ ካብ ልቡ እምበኣር ክገብራ ኣለኒ እዛ ነገር እዚኣ እምበኣር ሕራይ ኢሉ ከይዱ ማለት እዩ። ምስ ኣፍራሱን ምስ ሰረገላታቱን ምስ ኣዋርቁን ምስ ብሩሩን ምስ ክቡር ክዳውንቱን ክድንጊ ዓዚቡ ማለት እዩ ኢሉ እዩ ዝኸይድ ዘሎ ማለት እዩ። ናብ ሩባ ዮርዳኖስ ክኸይድ ከሎ ብልቡ እዚ ጽላለ እዩ። ኣብ ማይ ኣቲኻ ሸውዓተ ግዜ ትድሕን ዝብሎስ ከመይ እዩ? እቲ ኣገዳሲ እቲ መልእኽቲ እዩ። እቲ ኣገዳሲ እቲ ኤልሳዕ ዝዛረቦ ዘሎ መልእኽቲ። እሞ ድማ እቲ ኣገዳሲ እዚ መጽሓፍ ቅዱስ እምበር ኣነ እውን ኣይኮነን። እዚ ኣብዚ ዘሎ መልእኽቲ ግን ንሱ እዩ እቲ ኣገዳሲ፣ ንሱ እዩ እቲ ናይ ህይወት ቃል እንብሎ፣ ንሱ እዩ ጽቡቕ ምኽሪ ዝመኽረና፣ ህያው ምኽሪ ዝመኽረና፣ እታ ሓጻር መንገድን ኣቋራጭ መንገድን ናብ ኣምላኽ እንቐርበላ መንገዲ ዝምህረና እዚ ቃል እዚ እምበር ኣብ ማይ ብምእታውን ብምውጻእን ኣይኮነን እቲ ምድሓን ዝርከብ። ዝኾነ ይኸይድ ናብኡ ምስ ከደ፣ ካልኣይ ትሕትና ኣብ ቅድሚ ሰባት ድማ ሕጂ ጥራሕ ነፍሱ ውፅእ ማለት እዩ። ቀደም ክዳውንቱ እናተኸድነ ቁስልታቱ ዝሓብእ ዝነበረ ሰብ እዩ፣ ገፁ ጥራሕ ቁስሊ ዝርእዩ ዝነበሩ። ሕጂ ግን ሰብ እናረኣዮ ቁስልታቱ ክረኣዩ ማለት እዩ። እንታይ ክብለኩም ደልየ፣ ጎይታናን መድሓናን የሱስ ክርስቶስ ንሱ ድማ መድሃኔ ዓለም ኣብ መስቀል ክመውት ከሎ ከምዚ ሎሚ ሰኣልቲ ዝገብርዎ ዕርቃኑ መሸፈኒ ኣይነበረን። ሎሚ ሰኣልቲ እዮም ዝገብርዎ፣ ዕርቃኑ ኣይነበረን። ኣዝዩ ዘሕፍር ነገር እዩ ኮይኑ ማለት እዩ። እሞ ኣብ መንገዲ ስለ ዝነበረ ሰባት ክሓልፉ በዝን በትን ክሓልፉ ከለዉ ድማ ዓበይቲ ናእሽቱ ምርኡያት ድኻታት ሃብታማት ኩሎም ይርእይዎ። ናይ ሕፍረት ብርቱዕ ሕፍረት እዩ ማለት እዩ። ወዲ ተባዕታይ ከምኡ ኢሉ ጥራሕ ነፍሱ ኣብ ኣደባባይ ከምኡ ገይሩ ክቕላዕ ማለት እዩ። ንምንታይ ግን መሲልኩም? ንሕና መታን ክንክደን፣ ንሕና መታን ክንከብር፣ ንሕና መታን ክብሩ መታን ክንለብስ እዩ እቲ ጽቡቕ ጎይታና ከምኡ ዝገበረ። ስለዚ ዘሕፍር ነገር የልቦን ክብለኩም ደልየ። ዓበይቲ ስለ ዝኾንና ገለ ግዜ ሓደ ሓደ ግዜ ደሓን ናብራ ስለ ዘሎና ክገብር ወዲ ኣብ እርጋነይ ኣብዚ ዓይነት ቤተክርስትያን ክኸይድ ኢልና እውን ብዙሕ ናይ ትዕቢት ነገር ይሕዘና እዩ ማለት እዩ። ንስከፍ ኢና ማለት እዩ። ሰብ እንታይ ክብለኒ እዩ ዝበሃል ኣዘራርባ ንኣእምሮና ይመልኦ እዩ። ግና ጌጋ እዩ፣ ብርቱዕ ጌጋ እዩ ማለት እዩ። ብሓቂ ናይ እግዚኣብሔር ነገር ዘይተረድኣና መንፈሳዊ መልእኽቲ ናይ ወንጌል ስለ ዘይተረድኣና ኢና ከምኡ ንገብር ዘለና ማለት እዩ። ዝኾነ ብምስዓብ ድማ እታ ራብዐይቲ ጸገሙ ድማ ሸውዓተ ግዜ ጥለቕ እዩ ኣብቲ ማይ። ቀዳመይቲ ዝብሎ እኳ ምሓሸ። ሸውዓተ ግዜ ጥለቕ ኢሉ እንታይ ክርኢ ደልዩ? ምእዛዙ ክርኢ ደልዩ ማለት እዩ። ሸውዓተ ግዜ፣ ሓደ ለውጢ የልቦን፣ ክልተ ለውጢ የልቦን፣ ሰለስተ ለውጢ የልቦን። እንታይ ክብለኩም ደልየ ክቡራት ህዝቢ ኣምላኽ፣ ነቲ ኣምላኽ ዝበለና ነገር ብዙሕ ነገር ክንፍተን፣ ንጎይታ እውን ክንስዕቦ ምስ ጀመርና ኣዕሩኽትና ክስሕቁና ይኽእሉ እዮም። ኣዝማድና እውን ክጸልኡና ይኽእሉ ይኾኑ። ዝተፈላለዩ ሰባት እውን ኣብ ልዕሌና ዝተፈላለየ ዘረባ ክዛረብ ይኽእል ይኸውን። ግን እቲ ኣገዳሲ እቲ ካብ ኣምላኽ እንረኽቦ ናእዳ ደኣ እምበር ሰባት ኣብ ልዕሌና ዝዛረብዎ ዘረባ መወዳእታ ብዙሕ ትርጉም ክንህቦ የብልና። ሻብዓይ ግዜ፣ ሻድሻይ ግዜ ጠሊቑ ምንም ለውጢ የለን። ሻብዓይ ግዜ ምስ ጠለቐን ምስ ወፀን ግን ቆርበቱ ልክዕ ከም ናይ ህፃን ቆልዓ ኮነ ይብል ቃል ኣምላኽ። እግዚኣብሔር ስሙ ይባረክ። ሓድሽ ልቢ ክገብረልኩም፣ ኣተሓሳስባኹም ክልውጥ፣ ሓድሽ ኣተሓሳስባ፣ ሓድሽ ናብራ፣ ሓድሽ ኮታ ህይወት ንዓኻትኩም ክዕድለኩም እየ ኢሉ ዘሎ። ሓድሽ ርኢኹም እውን ዘይትፈልጡ፣ ዋላ ኣረጊት ክትከውን ትኽእል ኢኻ ወይ ማማ ኣረጊት ክትኮና ትኽእላ ኢኽን፣ ምንም ኣይኮነን። ናይ ቀደም ኩሉ ብሉይ ሓሊፉ ሓድሽ ናብራ፣ ናይ የሱስ ናብራ፣ ናይ ሓጎስ ናብራ፣ ናይ ቅሳነት ናብራ፣ ምስ ኣምላኽ እተዓሪቕካ እትነብሮ ናብራ ስለ ዝኾነ ከምዚ ዓይነት ናብራ ከጀምረና ዝኽእል ንሱ እዩ። ህይወትና ይቕይሮ፣ ኣተሓሳስባና ይቕይሮ፣ ልብና ይቕይሮ፣ ሸውሃታትና ይቕይሮ፣ ድልየታትና ይቕይሮ፣ ከናፍርና ዝዛረቦ ይቕይሮ፣ ዕላማ ህይወትና ይቕይሮ። ሓድሽ ጅማሬ። ልዕሊ ኩሉ መጀመርያ ኢለኩም ነይረ፣ ንምንታይ ከም ዝተፈጠርና ሕጂ ክርድኣና ይጅምር ማለት እዩ። እግዚኣብሔር ስሙ ይባረክ። እምበር ከምዚ ክዛረብ ከለኹ ሎማዓንቲ ምናልባሽ ንዓኻትኩም ናብ ውሳኔ ንክትመፁ እዩ ዝኩሉ ዝዛረብ ዘሎ። ክንውስን ኣሎና ማለት እዩ። ልክዕ ከምዚ ንእማን ዝወሰነ ኣብ መወዳእታ ኣነ እዛ ነገር እዚኣ ክገብራ ኣለኒ ኢሉ ዝወሰነ፣ ምናልባሽ መንፈስ ቅዱስ እቲ ሳልሳይ ኣካል ናይ እግዚኣብሔር ናይ ስላሴ ሰራፂ ዝኾነ መንፈስ ቅዱስ በዚ ቃሉ እውን ብኣይ ብድኹምን ገይሩ ተዛሪበኩም ክኸውን ይኽእል እዩ። ነዚ የሱስ እዚ ኣነ ክረኽቦ ኣለኒ፣ ምስኡ ናይ ዘለዓለም ህይወት ክነግር ኣለኒ። ስለዚ ናብ ኣምላኽ ክመፅእ ኣለኒ ትብሉ ሰባት ተደኣ ኣሊኹም፣ ክቡራት ህዝቢ፣ ሸኸትኩም ኣብ ሰዓት እዚ ዕድል ክበኩም እየ። እወ የሱስ፣ ኣነ ንዓኻ እደልየካ ኣለኹ፣ ናይ ዘለዓለም ህይወት ካባኻ እደሊ ኣለኹ፣ ንስኻ ህይወተይ ኩን ኢልኩም ናብ ኣምላኽ ክትመፁ ዕድል ክበኩም እየ። መጀመርያ እውን ኢለኩም እየ፣ ዝቐለለ መንገዲ እዩ ንኣምላኽ ምርካብ፣ ዝቐለለ መንገዲ እዩ ምስ እግዚኣብሔር ምምልላስ፣ ንዕኡ ምርካብ ማለት እዩ። ስለዚ ሎማዓንቲ የሱስ ክርስቶስ ኣብ መስቀል ተሰዊኡ ዋጋ ስለ ዝኸፈለልና፣ ካብቲ ዝሓለፈ ናብራ ናይ ዓለም ወፂና ሕጂ ናይ ዘለዓለም ህይወት መታን ክንረክብ ኣነን ንስኻትኩምን እንተ ፍቓደኛታት ኮንኩም ምሳይ ሓቢርና ክንጽሊ ኢና። እግዚኣብሔር ድማ ይባርክ። ኩላትና ንጸሊ። እድሕረይ በሉ እንተ ፍቓደኛታት ኮንኩም። እግዚኣብሔር ኣቦ፣ ብሽም ኢየሱስ ክርስቶስ ናዝሬታዊ ናባኻ መጽእ ኣለኹ። እስኻ ምድሓነይን ሓይለይን ኢኻ፣ እምባይን ጸግዐይን ድማ ኢኻ። ኣነ ሓጢኣተይ ኣብ ቅድሜኻ እእምን፣ ንህይወተይ ክዝውራ ኣይክእልን፣ ሓይሊ የብለይን። ወኣምላኽ ንስኻ ግና ካብ ማእሰርተይ፣ ካብ ሕማመይ፣ ካብ ማእሰርቲ ናይ ዲያብሎስ፣ ካብ ዝተፈላለዩ ናይ ጸልማት ሓይልታት፣ ካብ ዝተፈላለዩ ወልፍታት ሓራ ክትገብረኒ ዝከኣለካ እዩ እሞ፣ ሎማዓንቲ ናባኻ መጽእ። ብሽም ኢየሱስ ክርስቶስ ምሕረት ግበረኒ። ብደምካ ሕጸበኒ። ህያው ፍጥረት ግበረኒ። ኣነ ድማ ካብዛ ሰዓት እዚኣ ጀሚረ ብምሉእ ልበይ ክስዕበካ፣ ህይወተይ ንዓኻ ብምውፋይ፣ ካብ ድሕሪ ሕጂ ንዓለምን ንሰይጣንን ንስጋይን እኽሕድ። ንዓኻ ግና ኣብ ህይወተይ እርእሰካ። ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ እጽሊ ኣለኹ ብሽም ኢየሱስ ክርስቶስ ናዝሬታዊ። እዞም ከምዚ ኢሎም ዝጸለዩ ሰባት ሎማዓንቲ ኣብ ልዕሊኦም ሓርነት እውጅ ኣለኹ፣ ናጽነት እውጅ ኣለኹ፣ ሓይሊ ኣምላኽ እውጅ ኣለኹ። ዝተፈላለየ ማእሰርቲ ኣብ ህይወቶም ይሰበር። ሓይሊ ጸልማትን ኣጋንንትን ሰይጣንን ኩሉ ይሰበር። ኣብ ልዕሊኦም ሓርነትን መንፈሳውነትን እውጅ ኣለኹ። እግዚኣብሔር ኣቦ ኣእምሮኦምን መንፈሶምን ልቦምን ነፍሶምን ኩሉ ንዓኻ ዝተቐደሰ ይኹን። ናትካ ህዝቢ ግበሮ። ኣሜን። የቐንየለይ ስለ ዝሰማዕኩም። ኣሜን። እግዚኣብሔር ይባርካ ወንጌላዊ ሳምሶን። Thank you so much። ጎይታ ይባርካ። እግዚኣብሔር ይመስገን። ብሩኻት እግዚኣብሔር ይባርኩም። እግዚኣብሔር ዝተመስገነ ይኹን። ሎሚ ምሸት ድማ ሰዓት 6 ክንቅጽል ኢና ማለት እዩ መደብና። ንሰባት እንዳዓደምኩም፣ እዚ እቲ ሊንክ እንዳሰደድኩም ወይ ናብ ገዛኹም እንዳዓደምኩም ወይ ናብ ገዝኦም እንዳኸድኩም ሓቢርና ወንጌል ንስማዕ። ኣምላኽ ይባርኩም። ብሩኽ መዓልቲ። ሰላም ዋዕሉ። ጎይታ ይባርካ ወንጌላዊ። ተባረኹ ኩላትኩም።